መርሓባ፣ መርሓባ። ሰላም፣ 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 ሰላም ንዓኻትኩም ይኹን ዞም ደቀይ። ሎሚ ብዛዕባ ሓንቲ ዛንታ ክንመሃር ኢና። እታ ዛንታ ድማ ብዛዕባ እቲ ተባዕ ጻጸ እያ ትብል። The Brave Ant። እስከ ብሓባር ኮይና ነንብባ። ሰናይ ምክትታል። One day, a small ant found a big piece of bread. ሓደ መዓልቲ፣ ሓደ ንእሽቶ ጻጸ ዓቢ ርፍራፍ ባኒ ረኸበ። "It is too heavy," said the other ants. እቶም ካልኦት ጻጸ ከምዚ በሉ፣ "እዚ ብጣዕሚ ከቢድ እዩ።" "You are too small." እስኻ ብጣዕሚ ንእሽቶ ኢኻ። The little ant tried anyway. ዝኾነ ኮይኑ ግን፣ እቲ ንእሽቶ ጻጸ ዝከኣሎ ፈተነ። "ድፍኣዮ! Push! Pull! ሰሓቦ! Push again! እንደገና ድፍኣዮ!" Slowly, the piece of bread moved. ቀስ ቢሉ፣ እቲ ርፍራፍ ባኒ ተንቀሳቐሰ። The other ants joined. እቶም ካልኦት ጻጸ ንዕኡ ተጸንበርዋቶ። Together, they carried it home. Together, they carried it home. ብሓባር ኮይናቶም ንዕኡ ተሰኪሞምዋቶ ናብ ገዛ ከዱታ። That day, the smallest ant learned something. ሽዑ መዓልቲ፣ እቲ ንእሽቶ ጻጸ ሓደ ዓቢ ነገር ተማህረ። Being small doesn't mean being weak. ንእሽቶ ምዃን ድኹም ምዃን ማለት ኣይኮነን። ብርግጽ፣ ንእሽቶ ምዃን ድኹም ምዃን ማለት ኣይኮነን። እስከ ሕጂ ድማ እተን ትግርኛ ጥራሕ ከንብበልኩም እየ። ሓደ ነገር ከዘኻኽረኩም ድማ፣ ግራማቲካሊ እቲ ክበዝሕ ዘለዎ እንዳባዛሕኹ ስለ ዝገበርክዎ፣ ምናልባት ገሊኡ ሰሚዕኹሞ ዘይትፈልጡ ከየዳናግረኩም እዞም ደቀይ። So፣ ሓደ መዓልቲ ሓደ ንእሽቶ ጻጸ ዓቢ ርፍራፍ ባኒ ረኸበ። እቶም ካልኦት ጻጸ ከምዚ በሉ፣ "እዚ ብጣዕሚ ከቢድ እዩ። እስኻ ብጣዕሚ ንእሽቶ ኢኻ።" ዝኾነ ኮይኑ ግን፣ እቲ ንእሽቶ ጻጸ ዝከኣሎ ፈተነ። "ድፍኣዮ! ሰሓቦ! እንደገና ድፍኣዮ!" ቀስ ቢሉ እቲ ርፍራፍ ባኒ ተንቀሳቐሰ። እቶም ካልኦት ጻጸ ንዕኡ ተጸንበርዋቶ። ብሓባር ኮይናቶም ንዕኡ ተሰኪሞምዋቶ ናብ ገዛ ከዱታ። ሽዑ መዓልቲ እቲ ንእሽቶ ጻጸ ሓደ ዓቢ ነገር ተማህረ። ንእሽቶ ምዃን ድኹም ምዃን ማለት ኣይኮነን። ብርግጽ፣ ንእሽቶ ምዃን ድኹም ምዃን ማለት ኣይኮነን። ካብዛ ዛንታ ገለ ነገር ተማሂርኩም ክትኮኑ ተስፋ ገብር። ብዝተረፈ ሰሰናዩ ጥዑሙ ንዓኻትኩም ዞም ደቀይ። See you on my next class or my next lesson. And bye for now.